yesterday said it fired on a Panama flag ship in the Gulf of Oman that attempted to evade the American blockade of Iranian ports. This comes as the Trump administration is emphasizing economic pressure on Iran. U.S. Central Command said the vessel ignored warnings to stop, leading a Navy helicopter to fire missiles. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ሎሞን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም መፂና ኣለና ሳብ መወዳእታ ናይዚ መደብ ሳና ክፀንሑ ብኽብሪ ዕድም ላይክ እናገበርኩም ናብ መደብና ክትሕወሱ ድማ ንተሓሳስብ እዛ ቪድዮ እዚኣ ካብ ኣፍሪቃ ካብ ኡጋንዳ ካብ ካምፓላ ትግበር ዘላ ስለዚ እቲ ኢንተርኔት ቁሩብ ወላቕ ዘለቕ እንድሕር ኢሉ ቅርብ ተረድዎ ግን ኣይክብልኒ እዩ ድሓን ዝኾነ ኢንተርኔት ይረአ ኣለኹ ዋላ እኳ ከምቲ ዓብ ነገርቱ ዘይኮነ ስለዚ ዜና ካብ ኣፍሪካ ክግበር ከም ዝኽእል ኤክስፐሪመንት ክገብር መፅአ ኢትስ ወርኪንግ ኤኒዌይ ናብታ ኣርስትና ክምለስ ከም ትሪእዎ ዘለኹም ኣብ መንጎ ኣሜሪካን ኢራንን ዝኸይድ ዘሎ መንገዲ ዝኸይድ ዘሎ ኩነታት ካብ ግዜ ናብ ግዜ ኤስካሌት እናገበረ ወይ ላዕሊ ገፁ እናሰፍሐ እናሓየለ ይመፅእ ከም ዘለዎን ዶናልድ ትራምፕ ድማ ውፁእ ዝኾነ ሓሶት መዓልታዊ ክፍክር ንሪኦ ኣለና ከም ንሪኦ ዘለና እጅውን እንተኾነ ናይ ኣሜሪካ ሰራዊት ናብ ሓንቲ መርከብ ኣብ ከባቢ ወሽመጥ ዑማን ከም ዝሓረምዋ እዩ ዝንገር ዘሎ እዚ ድማ ብወገን ኢራን ምን ዝግበር ዘሎ ዳርጋ ሙሉእ ብሙሉእ ነቲ ወሽመጥ ሕንውስ ኮንትሮል ጌርናዮ ዝበሃለሉ ኣብ ዘሎ ግዜ ዶናልድ ትራምፕ እውን ንባዕሉ ኣነ ኮንትሮል ጌርዮ ዘለኹ ዝብል ስነ መጎድ ብምጥቃም ዳርጋ ኣብ ከቢድ ተፋጠጥ እዮም ዘለዉ እዚኦም ከቢድ ተፋጠጥ ክንብል ከለና ግን እቲ ምፍጣጥ ከቢድን ዝሑልን ዝኾን ዘሎ ዶናልድ ትራምፕ ከምቲ ዝደልዮ ክኸይድ ስለዘይክእል ዘሎ እዩ ብርግፅ ኣብ ሰራዊት ናይ ዶናልድ ትራምፕ ዘጋጥም ዘሎ ኢንፋክት ዋላ ኣብ ልዕሊ ዶናልድ ትራምፕ ካብ ዘጋጠመ ዝብልዎ ዘለውን ክንሰሚዕና ብዙሕ ነገር እዩ ዝበሃል ዘሎ ኩሉ በባሓደ ክንሪኦ ናይ ዶናልድ ትራምፕ ኣብ ዝሓለፈ ዘጋጠሞ ብንፁር ሪፖርትድ ኮይኑ ዘይነበረ ሕጂ ዝዝረብ ዘሎ ከስማዓኩም እየ ስለዚ ኣብ መንጎ እዚኦም ክልተ ሓይልታት ዝኸይድ ዘሎ ኩነታት ካብ ግዜ ናብ ግዜ እናረሰነ ይኸይድ ኣሎ ናብ ከቢድ ኩናት ወይ እውን ናብ ከቢድ ተፃብኦ ክኣትዉ ክእሉ እዮም ኢልካ ንክትግምት ዘኽእል እኳ እንተሎ ግን በቲ ካልእ ድማ ኣሜሪካ ዶናልድ ትራምፕ ደዋፅኡ ስለ ዘይመስሎ ዘሎ ወለቕ ዘለቕ ይብል ስለ ዘሎ ኮንደኾን ለቢሙ ይገድፎ ይኾን ከዓ ክትብል የገድደካ into the engine room, disabling the ship. There were no immediate reports of casualties. Speaking to reporters last night, President Trump again insisted the U.S. has control over the Strait of Hormuz, despite continued Iranian attacks there and shipping data that suggests otherwise. We have total control over the Hormuz Strait right now. They don't have control. We have total control. We own it. And at some point, maybe they'll do something and then they get blown away. But we right now, we're in a very good position. We have a country that has been the... كم تريو زلهم دونالد ترامب من هالبعد كم بريزنت تريو خلقها دونالد ترامب زخوني يخون نجر منكو حقو حقن حسوتن بزح في اللي زي بلو دس بلو زربا كزارب زخل كابت حتى تندما الناس زخون بريزنتي عبنت وشوت هرموس توتال كنترول جيرنا لنا يبلالو التينا تراكين ديتا زبال مراخب يقعزالو يقعزان تلو بين يقعزالو زبلتي ጭቡጥ ሓበሬታ ምዝረአ ግን ሙሉ ብሙሉ ኢራን የተቆፃፂራቶም ዘላ ኢንፋክት ኢራን ተቆፃፂራቶላ ጥራይ ዘይኮነሲ ናይ ኣሜሪካ ዳርጋ ጠቕላላ መርከብ በዚ ቦታ እዚ ከምዚ ሓለፈት እዩ ዝንገር ዘሎ ስለዚ ኣብ ከምዚ ጉዳይ ቤንጌርዩ ኣነ ሙሉእ ቁፅፅር ኣለኒ ክብል ዘፍር ዘሎ ንሱ ነቲ ነቶም ናይ ታሪክ ተዛረብትን ተመራመርትን ገዲፍና ያለና ቢካዝ ዶናልድ ትራምፕ حق مزرابن زي مزرابن it's a choice now حق ريك زارب ولا حق اي زاربن كم ريك اي زريوس that's why this thing is very very فليز بلا كونتاتي انت تبعله معناته زخونه بريزنت يكون حلافسي حق ريك زارب زل حسوت بغللو بروف كتقبرو كتكيل عليك حسوت تجي زارب تلو دماغ حسو كلهم بوليتيكانيات دو حدو ኣብ ሓፂር ግዜ ክትረኽቦ ዘይትኽእል ሓበሬታ ብምጥቃም ወይ እውን ከሽከዓካ እንተኽኢሉ ከእምነካ ተኽኢሉ እምበር ፃዕዳ ሓሶት ነፍሲ ወከፍ ሰብ ፕሩፍ ክገብሮ ዝኽእል ብሓበሬታን ብገለን ዕለቕሊቓትሉ ዘላ ኣብ ዘበን ኣብ ዓለም ከምዚ ዓይነት ውፅእ ዘረባ እናተዛረብካ ቁሩብ ክብድ በለይ ግን ሂስ ቹዚንግ በዚ መንገዲ እዚ ክኸይድ ይመርፅ ኣሎ እስዮ ዋፃኒ ስለ the Middle East for 50 years. It's really 51 if you think about it, right? We've been saying 47 for 4 years. And they're no longer the bully of the Middle East.
anyway ኣብ ቦስ ናይ ማእከላይ ምብራቅ ዝነበሩ ን50 ዓመት ነዚ ቦታ ዝረብሾም ነይሮም እዮም ስለዚ ኣነ ይቕይሮ ስለ ዘለኹ ዓለም ንዓይ ከተመስግነኒ ኣለዋ ገለ ዝመስል ዘረባ ቀጻሊ ዝዘግም ዶናልድ ትራምፕ but again these are claims ወይ እውን ናቱ ትዕዝብትን ናቱን ዘረባን እዮም ብሓፈሻ እቲ ንሱ ዝኸዶ ዘሎ መንገዲ ነቲ ባሕር ናይ ወሽመጥ ሕርሙዝ ሙሉእ ተቆፃፂረዮ ኣለኹ ክብል ከሎ ሰራዊቱ ኣብ ምንታይ ኣቃውማ ስለ ዘሎ እዩ ንብሙሉእ እቲ ዝደልዮ ዘሎ ዘተግብር ሰራዊት ፈንዩ ስለ ዘሎ ድዩ well there is some information ብዛዕባ ሰራዊቱ ዝወፁ ዘሎ ንስማዕ እስከ እንታይ ኣጋጢሞም ይብሉ ኣለዉ States had two carrier groups in the region. One of them had multiple difficulties, including the underwear section of the ship catching fire. That's the Gerald Ford, as well as people accidentally flushing socks and T-shirts down the toilets, clogging them up. So the Gerald Ford carrier group had to retreat from our war effort. That left the USS Lincoln, which cost us something like $10 or $20 billion to produce, which cost us, I think, around $8 million a day to operate. I was just doing a little math. That's about 300,000. ብዛዕባ ኤርክራፍት ካሪየር ዝበሃል ብፍላይ ተን መራኽብ ኩናት ዓበይቲ መራኽብ ኩናት ማለት እዩ እዘን መራኽብ ኩናት እዚኣተን ወታደራት ኣበን ኣለዉ እዞም ወታደራት ድማ ፀገም የጋጥሞም ከም ዘሎ እዩ ዝንገር ዘሎ ሓድሽ ሓበሬታ ወፂኡ ዘሎ ፀገም ጥራይ ዘይኮነስ ዳርጋ ነፍሶም ክቐቱ ዝፍትንሉ ደረጃ ተበፂሑ ከም ዘሎ ባይቶም ሰራዊት ዝንገር መጀመርያ እቲ ኩናት ክጅምር ከሎ ሓንቲ እታ ዝዓብየት ኤርክራፍት ካሪየር ናቶም እታ ጌራልድ ፎርድ ዝብልዋ እንድያ ንሳ እቶም ወታደራት ነታ መርከብ ናብቲ ኩናት ከይተቐርብ እዩ ከም ኣድማ እዩ ዝቁፀር እንታይ ይገብሩ ነይሮም እዩ ዝበሃል ኩስትሞታቶምን ጨርቅታትን ኣብቲ ሽቓቓት ኣብቲ ትሸነሉ ጨርቂ እቲኻ ማይ ምስ ትሰደሉ እንታይ ይኸውን እቲ ጨርቂ ነቲ ሽቓቓት ይዓብሶ እዚ ድማ ነቲ ስራሕ ናይታ መርከብ ኣብ ብዓቢ ደረጃ እንቅፋት ይፈጥረላ በዚ መንገዲ እውን እታ መርከብ ካብ ስራሕ ንጥጠው ንኽትብል ከም ዘገደዳን ኣብ ብዙሕ ፀገም ከም ዘጋጠመን ይዝረብ ነይሩ እዩ ኣብቲ እዋን እትውን ከምዚ ኢሉ እናሃለወ ሕጂ ድማ ነታ ተሪፋ ዘላ ኣብርሃም ሊንከን ትበሃል ሓንቲ ዓባይ ኤርክራፍት ካሪየር ኣብኣ ዘለዉ ሰራዊት ከባቢ 9 ወርሒ ድዩ ገለ ብዘይ ዕረፍቲ ይንቀሳቐሱ ከም ዘለውን ኣብ ዝሓለፈ ሪፖርት ከም ዝገበርናዮ ድማ ናይ መግቢ ናይ ስቤዛ ናይ ገለመለ ብዙሕ ሽግራት ይገጥሞም ከም ዘሎ ካብ ናይ ኣሜሪካ ሚድያታት ስለያዊ ሓበሬታታት ወፂኡ ሪፖርት ዝገበሮ ጌርና ነርና ሕጂ ድማ ካብ ምሕር ጭንቀት ፈተነ ቅትለት ክገብሩ ዝፍትኑ ወታደራት ከም ዘለው ክልተ ብፍላይ ክዘሉ ከም ዝፈተኑ ካብታ መርከብ እዩ ዝንገር ዘሎ እንታይ ማለት እዚ ኣይውግእ ኣይ ሰላም ኣብ ባሕሪ ደርብዮሞም ኣሜሪካ በዓል ዶናልድ ትራምፕ ሓንሳብ ሰላም ሓንሳብ ኩናት ሓንሳብ ዘረባ ሓንሳብ ኣይ ዘረባ እናበለ ኣብ ዝግዕረሉ ዘሎ ሰራዊት ናቱ ነቲ ተፈጢሩ ዘሎ ኩነታት ክፃወራ ይኽእል የለን እዚ ድማ moral night sarawit mere zabito ከም ዘሎ እዩ ዝንገር ዘሎ $1,000 an hour to keep that thing going. Let's check in on how it's going. Not so well. And put this first element up on the screen. Sailors are trying to jump off the thing as it's been out in the ocean for more than 240 days at this point. Let's roll. Let's roll this first thought. You guys, there's a mental health crisis happening aboard the USS Lincoln in the Middle East that no one is talking about, and mainly because the Navy's pretty much quashing it. You will read online about food shortages, supply shortages, poor morale among crew members. That's because they've been at sea continuously for 250 days. They've been deployed a total of 271 days, 250 without a port of call. That's unheard of. Normally, they would go to port every 3 to 6 weeks. They have not been to port in 38 weeks. Keep in mind, there are 52 weeks in a year. And yes, the showers are moldy. They're eating basically like a gruel kind of slop at this point. There's no deodorant. There's no tooth. So እንታይ ዝብል ዘሎ ብሓፈሻ እቶም ወታደራት ኖርማሊ ኣብ ውሽጢ ባሕሪ ጥራይ ዝኾነ ይኹን ወደብ ከይረገፁ ከባቢ 270 መዓልቲ ገይሮም ኣለዉ ናብ 9 ወርሒ ዝፀጋጋዕ ማለት እዩ ወደብ ዝበሃል ከይራዩ ኣብቲ ማእከል ይነው ኣብ ባሕሪ እንታይ ከም ዝመስል ከም ማእከላይ ባሕሪ ወይ ከምዚ ህንዳዊ ውቅያኖስ እንታይ ከም ዝመስል ርኢኹም ኢኹም ጀስት ትርጉም ዘይብሉ ሂወት እዩ ክነግረኩም ምክንያቱ ዓይንኻ 100 ሜትሮ ይክርኢ ዝኽእል ወይ ለሰይ 1 ኪሎ ሜትር ወላ ክርኢ ይኽእል ንበል ጀስት ማይ ስለ ዝኾነ you don't want to see ወላ ሓንቲ ዝረአ የለን it's so boring so anyway ማይክ ክርእዩ ኢሎም ኣይኮናው ዘለዉ እዞም ሰባት እዚኣቶም mental health issues ናይ ኣእምሮ ፀገም ጭንቀት ፅርፅሮት መዓት ሽግራት ኣብ ልዕሊኡ ናይ ዝቤዛ ናይ ተዘድልዮም ነገራት እውን ሕፅረታት የጋጥም ስለ ዘሎ ብዙሕ ሽግር ኣሎ ካልኣይ ዝኾነ ይኹን ውግእ የለን
ስኢል ከም ጽባይ ጥራይ ኦፍ ኮርስ እቲ ካብን ናብን ዝግበር ነገራት there is nothing አቡ እዚ ሞራላቶም መሬት ዘቢጡ ከም ዘሎ ሕማቅ ከም ዘሎ ብዙሕ ሽግር ናይ ኮልጌት ናይ ገለመለ ናይ ዴዶራንት ናይ ከምታት እውን ፀገማት ከም ዘጋጥም ዘሎ እዮም ዝነግሩ ዘሎ እዚ ድማ መጀመርያ ሰራዊት ሞራል ክህልዎ ደይህልዎ እንታይ ዝውስኖ እንታይ ግዜ ኢልና ኢና ዕላማ እዩ ዝውስኖ ዕላማ ናይቲ ሰራዊት እንታይ እዩ እንታይ ክገብር ያው ዘሎ ይኸጥል ኮነ ወታደር ምንታይ ዕላማ ይቃለስ ኣሎ ብሓያል መንፈስ ዝክቃለስ ወይስ ብድኹም መንፈስ እቲ ዕላማ ዝቃለሰሉ ዘሎ እዩ ኢራናዊ ወታደር ምንታይ ይቃለስ ኣሎ ንስድሩ ንዓዱ ንርስቱ ንመሬቱ ንክብረቱ ንኩሉ ስለዚ ኢራናዊ ወታደር they have a purpose they have a clear purpose ዓዶም ንምድሓን ሃገሮም ንምድሓን ስድሮም ንምድሓን ዛንቶም ንምድሓን ስለ ዝኾነ they have a clear ንጹር ዝኾነ ዕላማ ኣለዎ ዕላማ እንተለካ ድማ ቃልሲ ዝበለፀን ዝቐለለን እዩ ብግምጣል ኣሜሪካ ወታደራት ናይ ኣሜሪካ እንታይ እቲ ዕላማ ናት ወታደራት ናይ ኣሜሪካስ እንታይ ክገብሩ እዮም ተቐሪቦም ዘሎ they have no clear goal ዝኾነ ንጹር ዕላማ የብሎምን ብርግጽ ስለምንታይ የብሎምን ንጹር ዕላማ well እንታይ ገብሩ ኸይዶም ኣለዉ ሬጂም ቼንጅ ክገብሩ ንኢራን ኒኩለር ከም ዘይብላ ክገብሩ ገለመለ so what why እንታይ ይብልካ ተግናይ ሓደ ሰብሲ ወታደር ደመወዝተኛ ሲ ኣብ ኢራን ከይዱ ኢራን ኒኩለር ከይትረክብ ዶ ገለመለ this is purely capitalistic interests ሃብታማትን ሰብ ሃብትን ሰብ ነዳድን ገለመለ ረብሓታቶም ንምስላጥ እስራኤል ድማ ሱፐር ፓወር ንክትከውን ወታደር ኣብ ተጓሒፉ ኣሎ እዚ ኩሉ ኣብ ኢንተርኔት ዝዝረብ ትሪእዎ ኣለኹም ወታደር ናይ ኣሜሪካ መጋበርያ ናይቶም ሃብታማት ኮይኑ እዩ ባርያ ኢኻ እናበሉ ዝገብሮ ቪድዮታት ገሊኦም ይርእይዎ እዮም ኢንተርኔት ስለ ዘለዎም ቴሌፎንካ ስለ ዘለዎም ይርእይዎ እዮም እንታይ ማለት እዚ they know the truth ንምንታይ ዕላማ ይቃለሱ ከም ዘለዉ መን ኣብ ኣብፅሕዎም ከም ዘሎ ንምንታይ ከምኡ ከም ዝግበር ከም ዘሎ ይፈልጡ እዮም ወላ ሓንቲ ንህዝቢ ኣሜሪካ ንስድሩ ንወለዱ ንዓዱ ዝኾነ ዝመፃ ረብሓ የለን እንትርፊ ዕዳ እቲ ገንዘብ ካብቶ ተዘቂቑ ናብቲ ኩናትን ናብቲ ሓውን ዝኣቱ ዘሎ እምበር ንስድራ ቤቱ ኣብቲ ትዋጋእ ዘሎ ወታደር ኣሜሪካ ንስድሩ ንዓዱ ዝመፃ ነገር የለን ስለዚ ኦፍኮርስ ተስፋ ቆርፂ እዮም ስራሕ ስለ ዝኾኖም እዮም ኣብኡ ዘለዉ ስራሕካ ኩሉ ግዜ ምስልቸው እዩ ዕላማ እንተዘይብሉ ስራሕ ምስልቸው እዩ ኣብኡ ጌርካ ድማ ተስፋ ቁርፀት የምፅእ እዩ ብዝኾነ ነቶም ሰራዊት ኣብ ፅቡቅ ኩነታት የለውን እዚኣቶም እዮም ድማ ንኢራን ክወርሉ ዝፅበዮም ዘሎ ዶናልድ ትራምፕ My nephew has a friend on board there, and I was basically hearing updates last week when I was in the States in real time. They're not talking about the mental health crisis. 6 people have tried to jump off that ship. The most recent was last Monday. You know, when you have not touched land in 38 weeks, in over 200 days, things start to happen to you mentally. You know, combine that with exhaustion and deadly mistakes start to happen. So, you know, this is how the Department of War, this is how Donald Trump treats our servicemen and women whose lives are already being put in harm's way for a bullshit war of aggression that was supposed to be over in a matter of weeks. We are further putting their lives at risk. Again, ተዘረባ እንተሰሚዕኩሞም ሰራዊት ናይ ኣሜሪካ ኣብ ዘየድልዮምን ኣብ ዘየርብሖም ኩናት ተቃሊዖም ከም ዘለውን ኣብ ከቢድ ሓደጋ ወሪዶም ከም ዘለውን ነዚ ኩሉ ኩነታት ኣብ ግምቲ ኢኻ ድማ እቲ ንሪኦ ዘለና ኩነታት እቲ ዶናልድ ትራምፕ ይኹን እቲ ሚኒስትር ምክልኻል ናቱ ብዛዕባ ሂወት ናይ ኣሜሪካውያን ዘገድሶም ከም ዘይኮኑን ሽግሮምን ፀበቦምን መሊሱና በኣሰ ይኸይድ ከም ዘለውን and there is nothing they can do to change this ምናልባት ዶናልድ ትራምፕ ሽግሮም ይረኣዮም ስለ ዘሎ ምናልባት ይርዳኦም ስለ ዘሎ ኢራን ድማ ቤላ ገይራ ትቕርቅሮም ስለ ዘላ ኣፅዋራ ምሽማት እዩ ዝጓየ ዘሎ ተደራታዊ ደርቢ ማለት እዩ Hardware, the Pentagon is racing to replenish weapon stockpiles as it deals with the conflict in Iran, while also preparing for other potential threats around the world. ከም ትሪእዎ ዘለኹም ኣሜሪካ ፔንታጎን ብሸበድበድ ብዙሕ ሚሳይላት ንምግዛእ ይጓየ ከም ዘሎ ንኣብነት ፔትሪዮት ሚሳይልስ 13,000 ኦርደር ክገብር ወሲኑ ከም ዘሎ ወይ ከዓ ክገዝእ ወሲኑ ከም ዘሎ እዩ ዝንገር ዘሎ ነቲ ታድ ኢንተርሰፕተርስ ድማ 857 ሚሳይላት ከፍሪ ይደሊ ከም ዘሎ ስለዚ ቅድድም እዩ እዚ ነገራት እዚ ኣብ ገሊኡ ፔንታጎን ራምፕስ ኣብ ሚሳይል ፐርቼዝስ ፊስካል የር 2027 ዛብ 27 ክመፅኦ ዝኽእል ወይ ክረኽቦ ዝኽእል ዝበሎ ብዙሕ ኣፅዋራት ንክገዝእ ይጓየ ኣሎ እዚአን ኣፅዋራት እዚኣተን ክሳብ ዝግበር መይቢ ሰላም ክገብር እየ እንተበለ ወይ ገላብ ሰላም በፂሕ እንተበለ
ዜና ኣፅዋር ክሳብ ዝዳለዋ ክኸውን ከም ዝኽእል ምግማት የድሊ New budget requests from the armed forces call for nearly 14,000 new missiles and more than 850 THAAD interceptors in 2027 alone. A major increase as the U.S. moves to rebuild depleted stockpiles and boost military readiness. For more, let's bring in former Deputy National ከም ትሪእዎ ዘለኹም እዚ ኩሉ ኣፅዋር ዝመፅእ ዘሎ ዶናልድ ትራምፕ ነቲ ዘለዎ ኩነታት ንምቕያር ናብ ወታደራዊ ዓቕምናቱ ንምዕባይ ገለመለ ዝኸውን ዘሎ እዩ ብሓፈሻ ግን ከም ዝብልዎ ዘለዉ ኣብ ሓፂር ግዜ ክኸውን ዝኽእልን ክዳሎ ዝኽእልን ጉዳይ ኣይኮነን ኢንፋክት እተን ኣፅዋር ዘፍርያ ካምፓኒታት ናይ ኣሜሪካ ከም ድሌተን እንተኮይኑ እውን ኣብ ሓፂር ግዜ ክውዳእ ዝኽእል ነገር ኣይደልያን እየን እዮም ዝበሃሉ ስለምንታይ ብዙሕ ፋብሪካታት ብብዝሒ ክፈሪ ተጀሚሩ እቲ ኣፅዋር ዋግኡ ክጎድል ስለ ዝኾነ ጃቡታት ስክፍታዊ ስለ ዘለዎም ብጥንቃቐ ቀሲሉ ዝፈሪ ናታቶም ድማ መዓት ገንዘብ ዘምፅኣሎም እዮም ዝደልዩ ከምዚ ሕጂ ትሪእዎ ዘለዎም ኩናት ምስ በፅሐ ኩሉ እቲ ኣፅዋር ስለ ዝትኮስ መኻዚኖ ክመላ ኣለዎ ተን ካምፓኒታት እቲኣተን ድማ ቢልዮንስን ቢልዮንስ ገንዘብ ናባተን ይውሕዝ ተራ ህዝቢ ድማ ኣብ ሽግርን ዓዘቕትን ሕክምና ይግባኣካኒ ገንዘብ የብሉ መንግስቲ ትምህርቲ ባዕልካ ኣለካዮ ኩነታት ደይኬር ናትከን ዓይን ዝምልከተኒ ይኮነን እናተባሃሉ እቲ ቢልዮናት ዝኽፈል ብታክስ ንውግን ወረውግን ኣፅዋርን ይኸውን እቲ ህዝቢ ድማ ይርሳዕ እዚኣ እታ ፕላን ናይ ዶናልድ ትራምፕን ናይ ምምሕዳር ናቶን ብዙሕ ግዜ ተኸታተልናያ Victoria Coates. Always good to see you, Victoria. Okay, but I'm a little more apprehensive than usual because I don't like the sound of having to hurry up and procure a lot of new missiles as though our planning in past administrations completely ignored this. Is this a failure of planning that goes back years, maybe decades on this one? እንታይ ዝብል ዘሎ ብሓፈሻ ዘሕዝን እዩ ከም ኣሜሪካ ዝኣመሰለ ሃገር ኣፅዋር ወዲዩ ኣብ ከምዚ ዓይነት ኩነታት ናይ ኣፅዋር ፀገም ከጋጥሞ እዚ ድማ መርኣያ ናይቲ ኣዝዩ ድኹም ናይ ፕላን ምግባር ዓቕሚ ዘለና ናይቶም ቅድሚ ዶናልድ ትራምፕ ዝነበሩ መራሕቲ ዝብል ብርግፅ ነቶም ቅድሚኻ ዘለዉ ምሕማይ ዝበለፀት ፋሽን ናይ ኣሜሪካ እያ ስለዚ ኣሜሪካ ነዚ ኣፅዋር እዚ እንታይ ዓይነት ኩነታት ክህልዋ ከም ዝኽእል ናይ ክንደይ ዓመታት እንታይ ዓይነት ስትራተጂ ከም ዘለዋ ርያ ምስ ቻይና ይኹን ምስ ካልኦት ክትተፋለን ከም ትኽእል እናፈለጠት ከላ ስለምንታይ ዘድሊ ኣፅዋር ዘይገበረት እዩ ዝብል ዘሎ ቢካዝ ዘይ ካመን ፕላን they are very bad planners ኣሜሪካ ኣዝዩ ሕማቕ ናይ ፕላን ምግባር ዓቕሚ ዘሎ ኩነታት ዘለዎም ኢና ንርኢ ዘለና ፅቡቅ ፕላን ክገብሩ ዘይክእሉ ስትራተጂ ናቶም ናይ ነዊሕ ከም ዘይኮነ ምናልባት በቋራጭ ከመይ ገይረ ይቕፅል ዝብል ኣተሓሳስባ ዘለዎም ኣብ 4 ዓመት ዝመፁ መራሕቲ ስለ ዘለዉ እዚ ኩነታት ተፈጢሩ ስለዚ እዚ ሕጂ ኣሜሪካ ወሪድዋ ዘሎ ኩናት ብምርጫ ዝኣተወቶ ኩናት እዩ ዝገደዳ ኣካል የለን ኣብ ዩክሬን ይኹን ኣብ ኢራን ይኹን ኩሉ ትመርጡ ዘላ ኩናት በዓልካ እናመረፅካ ከለካ ዘለካ ኣፅዋር ከማን ክትግምግም ኣይትኽእልን ወይ እውን ዘለካ ኩነታቱን ከተስተኻኽል ኣይትኽእልን እዮም ዝብሉ ዘለዉ Well, Brian, it's always good to be with you, too. And unfortunately, the answer to your question is yes, that after the fall of the Berlin Wall, we thought we had a holiday from history. We didn't need to build up the way we did against the Soviet Union. What we needed for the global war on terrorism was very different. It turns out that that holiday was illusory. So we need to get back to the very hard business of እንታይ ትብል ዘላ ብትኽክል ዘረባኻ ሓቂ ኣለኻ ድሕሪ ምውዳቕ ናይ ሕብረት ሶቪየት ኣብ 1990 ኣቢሉ ድሕሪኡ ኩናት ዝምልከተና ኣብ ታሪክ ድማ ቫኬሽን ወይ ዕረፍቲ ዝረኸብና ኮይኑ ስለተሰማዕና ጠቕላላ እቲ ኩነታት ገዲፍና ነርና ብርግፅ ኣብቲ ዝዓበየ ጌጋ ዝፈፀምናሉ ኢና ሕጂ ተመሊስና ጉዳይና ስራሕናን ክነፈፅም ኣለና ይብል ኣለዉ ሕጂ ክልተ ነገራት እዩ ዝረአ ዘሎ በቲ ወገን ኢራን ወላ እኳ ዶናልድ ትራምፕ ኣይ ሃቭ ቶታል ኮንትሮል ገለ ይብል እንተሎ ኢትስ ኖት ላይክ ዳት he doesn't have total control. Give Iran to open Hormuz. So what would this take? Given what I've just laid out, what would be the actual concessions that Trump would have to make so Iran would voluntarily open Hormuz? Well, number one, you see them in the list of demands from the Supreme National Security Council. Number one, the United States has to pull out all of its forces, so the United States cannot stop Iran's military control of the security resistance belt. Number two, the United States would have to give Iran money, in other words, fund Iran's expansion and rising hegemony. These key እንታይ ዝብል ዘሎ ፕሮፌሰር ፔፕ ከም ትሪእዎ ዘለኹም ኣሜሪካ ኣብዚ እዋን እዚ ዘለዋ ኣማራፂታት ኣዝዮም ክርኳሕ ዝኾኑ ኣማራፂታት እዩ ዘለዋ ይብለሉ ኣዝዩ ከቢድን ዘይምችኡን ዝኾነ ኣማራፂታት እዩ ዶናልድ ትራምፕ ተገዲፍሉ ዘሎ ስለዚ ኢራን ነቲ ወሽመጥ ሕርሙዝ ሙሉእ ብምሉእ ተቆፃፂራቶ ስለ ዘላ ክትከፍቶ ተኮይና ምስ ዑማን ተዘራሪባ ክትከፍቶ ተኮይና
نتي قد ما كنت أمريكا زغربوا أمريكا نعو كتتكبر كتكلا له انتهي قد ما كنت دهري الكايو نأمريكا مرديت قد ما كنت حدا أمريكا قابز كباب الخليج كباب إيران مالتيو نبرتات أرنفا عسكر عاتيا دحن كوني لهم كابتو بتاتك السنابت له زي كبيد أرستي أمريكا under normal condition abnormal جزية كتقبلوا أزي كبيديو ስለዚህ እዚኣ ሓንቲ ካልአይቲ ኣሜሪካ ነቲ ኩሉ ዝገበረቶ ዕንወት ንኢራን ካሕሳ ክትባ ከም ዘለዋ ነዛ ካሕሳ እዚኣ ፕሮፌሰር ፔፕ ብምንታይ ይትርጉማ ኣሎ ንኢራን ናይ ዓለምና ዝሓየል ሃገር ንክኸውን ኣሜሪካ ከይፈተወት ፋንድ ክትገብሮ ኣለዋ ገንዘብ ክትቦ ክትክል ኣለዋ ስለዚ እቲ ገንዘብ እቲ ንኢራን በቲ ሓደ ወታደራዊ ዓቕሚ ናይ ኣሜሪካ ካብቲ ከባቢ ክብሉ ከሎ በቲ ካልእ ድማ ካሕሳ ገንዘብ ሃቡና ክልትዩ ንወታደራውን ስትራቴጂካውን ዓቕሚ ናይ ኢራን ንላዕሊ ዘወንጭፍን ነቲ ቦታቲ ሙሉእ ንክቋፀሩ ዘኽእሎምኒ ስለዚ እዚ ስለ ዝኾነ እቲ ምርጫ እቲ ካልእ ኩናት እዩ ናብ ኩናት ተመሊስካ ገጢምካ ክትስዕር ምፍታን እዩ ስለዚ ካብዚአን ክልተ እዩ ካብዚአን ክልተ ምርጫታት ዶናልድ ትራምፕ ዓይነት ክመርፅ ክልተን ከበድቲ እየን ዳትስ ዋይ ንግሆን ምሸትን ንግሆ ገለ ይብል ምሸት ገለ ይብል ኣብቲ ገለ ይብል ዝኸምኡ ዘግብሮ ዘሎ እቲ ምክንያት ንፁር እዩ ምክንያቱ እቲ ምርጫታት ዘለዎ ዘይምቹኣትን ከበድትን እዮም ሓንቲ መሪፁ ክኸይድ ድማ ኣዝዩ ከቢድዎ ኣሎ እዚያታ መልእኽቲ ትመፅእ ዘላ Conditions are just no president is going to be able to fund Iran's hegemony. Think about that. And by the way, there's also no discussion here at all about Iran's nuclear program. So notice that we're about to end the 60-day period of the MOU in just about 6 days on the 17th of August. And I've said for some time that they're still sort of paying attention to that. I think the idea that there's any negotiation or constraint on Iran's nuclear program, because see, in the MOU, they say they will keep the status quo on the nuclear program through the MOU negotiating period. Well, there's been no extension of that. ብሓፈሻ እቲ ዘረባ እንተሰሚዕኩም ክንዲ ምንታይ ኢራን ንዶናልድ ትራምፕ ካብ መደባቱ ካብቲ ናብ ኩናት ኢሉ ክብገስ ከሎ ሓሲብዎ ዝነበረ ጠቕላላ መንገዲ ከም ዝቕይር ገይሮም ከም ዘለዉ ጠቕላላ መንገዲ ከም ዝቕይር ምክንያቱ ኢራናውያን መብዛሕትኡ እቲ ኮንትሮል ናይቲ ኩናት ሲኤንኤን እውን ብፅቡቅ ኣብ ዝገዲፎሞ ነይሮም እቲ ኩናትን ወሽመጥ ሕርሙዝን ኢራን እያ ትቆፃፀሮ ዘላ ኢራን ደለይቶ ድማ ይኸውን ኣሎ On Iran, nearly 6 months ago, Donald Trump has repeatedly declared victory while also claiming a deal is just around the corner. But a top advisor to the commander of Iran's Islamic Revolutionary Guard Corps is now indicating that Tehran is the one calling the shots and could actually prolong the war until the US president is out of office. That hasn't stopped Trump from ramping up his own rhetoric. He's now threatening to blow Iran away if it tries to do anything, and he's still insisting that the US controls كم تريبو زلهم تايم زبلو زلو بحفشا نا دونالد ترامب عصرت جزية تعويته ديل قريبي وكم توديو انتبله حصوت مخانو إيراناويان يبلو نزبو تازي نزو كنا تازي ملو بملو تقطاسي رهم تزغط تقعصر وزلون زكايد وزلون نساتو مخانو من كساب دونالد ترامب تغلال لا تسعير وردت لبيسو زخيد دمان تكوينات كقصلو هم زغلو أبيدهم كم زغنين نقول زلو زمالتي مالتي دونالد ترامب almost كاب كل تعمل تريفو له مثلا تريفه زلوا كل تعمد في اللعبة تميتر مسكيرنا ورقته مسبلا شنايا تريفون زلوا دما كان مجنونة رأينا كان مجنونة كسرنا خلينا قال كابس قدايزي زخونه من قد غيره قال يناون زخل من قد دايك فترة لنا زي ما سزربان سمعنا كل سمعون ريون زلنا زربا دما أبايتا تغير دونالد ترامب كل يزفتيني he want to change this course نزل زقبر زلو إيران كم بركان دليتاتو كم تجبر كجبراس كندي يزفتيني fortunately أتكونتاتي يسلق زلو كونتات أي مثل that's why كل زنريو زلنا نسمع زلنا كسع كندي أتكونتات تبلاشي كم زلو in fact استودع كونات نستسعر كونات نزل الواو نايتسانو نعوون زل تبارك بزسل زلو Trump's flailing and his general lack of control over this situation. Let's put A1 now, take a listen, where Trump says the Strait of Hormuz actually is open because we're the ones keeping it open. Let's take a listen. Can you give us any estimate of when you think the Strait of Hormuz will be permanent? It's open now. We're taking a lot of ships. It's open now. Look, the only one that has control of the Strait of Hormuz right now is the United States Navy. We have a blockade that's been infallible. It's a steel wall. And we let people in that we want to let in, and those people come in, and they've been coming in and they're going out. So it's actually open now. It's actually open now, and yet كم زاتري وزلهم بزح حسوتنا على مشكع زخيديز مسلو زلو وشمت حرمز زكو عصر زلون عصي حزب وزلون تلقينو حيل بحرنا أمريكا يسلزي نحنا هنا بإيدنا هنا إتنايا زلنا
እቲ ካልእ ክሳዕ ክንዱ ዘገድስ ኣይኮነን እናበለ ክሕስዩ ዝፍትን ዘሎ ፃዕ ብሓሶት እዩ ውፁእ ሓሶት ናብትን ክትርጉሞ ዘይትኽእል ግትር ዝበለ ሓሶት ኢና ንሰምዕ ዘለና እዚ ከዓ ኣካል ናይቲ ዝግበር ዘሎ ኩነታት እዩ ከምዚ እናገበርካ ውፁእ ሓሶት እናተዛረብካ መቐፃልያ ኮይና ዘለታ ጉዳይ because at the end of the day this is what they are trying just ዘይከውን ነገር ከም ዝኾነ ዘሎ ጌርካ ንሕና ነንቋፅሮ ብኻልእ ኢራን እንታይ ይብልሎ መሲልኩም ወሽመጥ ሕርሙሲ ሓንቲ መርከብ ናይ ኣሜሪካ እውን የላን ይብልሎ ስምዑ ኣብዚ claim from Iran as tensions with the U.S. continue to rise. Iran's Islamic Revolutionary Guard Corps, or the IRGC, has claimed that America has no warships left in the Persian Gulf. IRGC spokesperson Hossein Mohebi said the United States had more than 100 warships in those waters during the Iran-Iraq War in the 1980s. According to him, that figure reduced to between 30 and 40 at the time of the 40-day U.S.-Israeli war against Iran, which began on February 28th. Some Iranian officials also call this the Ramadan War, and now Tehran says the count stands at 0. ሕጂ እንታይ ኢና ንሰምዕ ዘለና ድሕሪኹም ኣብዚ እንታይ ይብሉ ኣለዉ ኣብዚ ፐርሽያን ጋልፍ ዝበሃል ዘሎ ወሽመጥ ሕርሙዝ ማለት እዩ ቀደም ብዙሓት መራኽቢ ናይ ኣሜሪካያን ዘለዎ ምክንያቱ ፊፍዝ ፍሊት ዝበሃል ሄድ ኮርተርስ ናይቲ ሓይሊ ባሕሪ ናይ ኣሜሪካ ባሕሬን እዩ ስለዚ መራኽቢ ናይ ኣሜሪካ መራኽቢ ኩናት ናይ ኣሜሪካ ብብዝሒ ናብቲ ቦታ ዝርከባ ነይረን ኣብዚ እዋን እዚ ግን ኢራን ብዝገብርዎ ዘለዉ ዕፅዋ ከምኡ ድማ በቲ ክበድ ናይቲ ኩናት ጠቕላላ ሓንቲ መርከብ ናይ ኣሜሪካ እውን ኣብቲ ወሽመጥ ሕርሙዝ የላን ወሽመጥ ሕርሙዝ ራይተ ኮንስ ኣብቲ ፐርሽያን ጋልፍ ስለዚ ኣብቲ ብምሉእ እቲ ባሕሪ ኣብ መንጎ እተን ሃገራት ክልጅን ኢራንን ዘሎ ዝኾነት መርከብ ናይ ኣሜሪካ የላን ዚሮ ከም ዘሎ እዮም ዝነግሩ ዘለዉ ንሳቶም ናይ ኣሜሪካ ሓይሊ ባሕሪ ይኹን ከዓ ዓቕሚ ደገ ወፅዩ ኣብቲ ህንዳዊ ውቅያኖስ ኣብ ከባቢ ጋልፍ ኦፍ ዖማን ዝብልዎ ኣብኡ እዩ ዘሎ ወይ ከዓ ኣረብያን ጋልፍ ዝብልዎ ስለዚ ካብቲ ቦታ እዚ ጠቕሊልና ንኣሜሪካ ናይ ሓይሊ ባሕሪ ናታ ካብዚ ከባቢ ወሽመጥ ሕርሙዝ ናይ እንታይ ካ ትብሉ ናይዚ ኣብቲ ፐርሽያን ጋልፍ ዝበሃል ዘሎ ጠቕላላ ካብኡ ስሒብና ኣሊናያ እዮም ዝብሉ ዘለዉ ኢራን ጠቕላላ ካብኡ ከም ትወፅእ ጌርና ኣለና ይብሉ እዚ ሕጂ መርኣያ ናይቲ ኢራናውያን ኣሜሪካ ኣብ ዙርያና ኮይና ትገብረልና ዘላ ፀገም ክንፃወረ ንኽእል ኢና ኣይዋፃናን እዩ ዝብል ዝነበረ ዘረባ ኣብ ባይታ ክትርጎም ከሎ እዩ እዚ ፀላይካ ጠቕላላ ካብ ጥቃኻ ከም ዝርሕቕ ክትገብሮ ከለካ ከም ዝሃድም ክትገብሮ ከለካ ኢና ንርኢ ዘለና this is very interesting እዚ እቲ ዶናልድ ትራምፕ ቶታል ኮንትሮል ኣለኒ ኣነ ሒዝዮ ዘለኹ ኣነ ድሌተ ይገብር ኣብ ዝብለሉ ዘሎ ኖ ዩናት ከምታት ዝበሃል የለን ጠቕላላ ኮንትሮል የብልካ ዋላ ገለ የብልካ ከም ትብሎ ዘሎ መራኽብካ ሙሉእ ሃዲማ ኣብ ርሑቕ እዩ ኮይኑ ዘሎ ምናልባት ትዕፅዋ ይገብር የለን ወይ እውን ትዕፅዋታት ትሰርሕ የለን ይብለኩም ኣለኹን ግን ቅድሚ ሕጂ እውን ፈቲንዎ ዘይሰርሕ ምዃኑ ስለተረድኦ እዩ እቲ ኤምኦዩ ኣብ ስዊዘርላንድ ተፈሪሙ ጁን እንተኾነ ናብ ዝተመሊሱ ብዕፅዋ ይፍትን ኣሎ እቲ ዝደልዩ ዕላማታት ብኡ ክበፅሓ ከም ዘይክእል ፈልጥ እዩ we'll see how this thing is going to move forward ብኸመይ ክቐፅል ይኽእል እንታይ እቲ ወሽመጥ ፐርሽያን ጋልፍ ዝበሃል ዘሎ ትትሪእዎ ዘለኹም እዩ ስለዚ ኣብቲ ፐርሽያን ጋልፍ ወላ ሓንቲ መርከብ ናይ ኣሜሪካ የላን ናይ ኢራናውያን ኣብቲ ዓረብያን ናይ ኣሜሪካ ሓይሊ ባሕሪ ኣበየለ ትሪእዎሎም ዓረብያን ሲ ዝበሃል ኣብኡ እዮም ዘለዉ ሃሪሙ ዝበሃል ዝነበረ መርከብ ኣንተው ድማ ኣብ ጋልፍ ኦፍ ዖማን እዩ ነይሩ እዚ እዩ እቲ ኩንነት ኣብ ባይታ ዝርአ ዘሎ ነቲ ኣብ ባይታ ዘሎ ኩነታት ናይ ሰራዊት ናይ ኣሜሪካ ሓንቲ ነገር ክወስኸልኩም እያ ኣብዚ ለንቀነ ዶናልድ ትራምፕ እንታይ ኣጋጢምዎ ነይሩ ክንፈልጥ መንታል of the US military seems to be shattered. Donald Trump's confirmation of switching planes in Turkey has now ignited a lot of concern and a flurry of memes as well. We'll break this down for you bit by bit and explain what's really happening. First, according to reports, the trigger for Trump's plane switch was Israeli intelligence, which reportedly indicated that Iran إذا بتركوا زقاتمي بإيرانويان متقعتها بلعلي دونالد ترامب نبلع فاريتون كبر تحسيب ولا زبل بتسليا حبريتها كاب إسرائيلي مسيهم زبلوا زلوا لازم إسرائيل سليا تغينوا دما أبز حج ملك تحطون كتقبروا اللي تخيل خان دونالد ترامب أمرون متهاوز قبروهم كون خليهم بحفشة دونالد ترامب بمنتهى هدي مسلوكم زي إذا فرح حقيقة فرح مالت قليل لا يكون تكونتات كميل كخنا نعسون نخل نقرأ يكونن جن انتهى but Fox Media reports while he was at the NATO summit in Turkey. It comes as President Trump says the U.S. still has total control of the Strait of Hormuz. Chief Foreign Correspondent Trey Ames joining us live from
Yeah, hey guys, good morning. It's a story that has captured the world attention this week. A threat by the Iranian regime on President Trump's life in Turkey last month. The Wall Street Journal reports it was actually Israeli intelligence that tipped off the administration to a specific danger. The report explains the كم تريوز زلون Wall Street Journal زوجو حبريتا نيرو Trump was secretly transferred to military jet amid threats to Air Force One. ስለዚህ ነታ Air Force One ንሱ ዝጋዕ ዘላ መጥቃዕቲ ኣብ ልዕሊያ ክካየድ ከም ዝኽእል ስለ ዝተነገረ ካብቲ ቦታ ተወሪዱ ብናይ ወታደራዊ ጀት ገይሩ እዩ ክሃድም ተገዲዱ እቲ ኣገባብ ኣተሃዳድሙ ግን ቁሩብ ኢንተረስቲንግ እያ ነይራ ኣብ ዝረአዩ sourcing on this information saying the U.S. official said Israel briefed the Trump administration on the intelligence, which included a threat to use shoulder-to-air missiles to target Air Force One. Ultimately, the president was reportedly moved from Air Force One to another plane using a catering truck. Fox has not independently confirmed that detail. ከም ትሪእዎ ዘለኹም እቲ ሓበሬታ ካብቲ ናይ ስለያና እስራኤል ነቶም ኣሜሪካውያን ኢራናውያን ሓበሬታ ወሲዶም ንዶናልድ ትራምፕ ወይ ነታ ነፋሪት ናቱ ካርሟ ይኽእሉ እዮም ዝብል ዘረባ ስለተገበረ ዶናልድ ትራምፕ ኣብታ ብድሕሪት ትሪእዋ ዘለኹም ኣብታ በጣሕ ናይ መጓዓዝያ ኢንትረት ትመስል ዘላ ብኣ ገይሮም እዮም ይህዲሞሞ እዩ ዝበሃል ዘሎ ስለዚ እታ ትሪእዋ ዘለኹም ናይ ኬተሪንግ ናይ ኣብቲ ኤርፖርት ድዩ ገለ ናይ መግቢ ናይ ገለ መጓዓዚት ዝኾነት መኪና ብኣ ገይሮም ካብታ ኤርፎርስ ዋን ኣውፅኦም ሂዲቦም ብወታደራዊት ነፋሪት ገይሮም ኣብቲ ዝብልክቶ ቦታ ኣብፂሖም እዩ ዝበሃል ዘሎ ዶናልድ ትራምፕ ካብዚ ዝተበገሰ እዩ ኣበና ፍርሒ ከም ዘለዎን ዋላ ጎልፍ እናተፃወተ ሚድ ሬንጅ ወይ ከዓ ገለ ዝበሃሉ ኤር ዲፈንስ ሲስተም ኣብ ዙርኡ ከም ዝኸዱ ዘለዉ ኣም ፕሬቲ ሹር ደቂሱ ከለውን ኤር ዲፈንስ ሲስተም ኣብ ዙርኡ ከም ዘሎ ስለዚ ካብ ኢራን ስንባደን ምድሃልን እንታይ ከም ዝመስል ዘሎ ኢና ንርኢ ዘለና ኢራን ከምኡ መዲቦም ነይሮም ዶ ሓሲቦም ነይሮም ዶ ንዶናልድ ትራምፕ ክቐትልዎ መዲቦም ነይሮም ዶ ኣይደን ነው ንዶናልድ ትራምፕ ብምቕታል ዝመፅእ ለውጢ ከም ዘየለዎ ንፈልጡ እዮም ተደይገሊዱ እቲ ነገር ዶናልድ ትራምፕ ቀቲልካሲ ክመፅእ ዝኽእል ፍሉይ ለውጢ የለን እቲ ኣሜሪካ ዝበሃል ሆል እቲ ኣሜሪካ ኩናት ዝደሊ እዩ እቲ ኩናት ጠጠው ከብል ዝደሊ ፖለቲከኛ የለን እጂ ምስ ከምኡ ኢራናውያን ንዶናልድ ትራምፕ ብፍሉይ ቀቲሎምሲ ክመፅኦም ዝኽእል ፅቡቕ ነገር ወይ ከዓ ለውጢ ኣሎ ድዩ ኮይኑ ኣብ ከምዚ ዓይነት ክኸደል እዮም ድሓር ስለያ ናይ እስራኤል እቲ ሓበሬታ ንስለያ ናይ ኣሜሪካ ሂብዎም ክበሃል ከሎ እቲ ናይ ኣሜሪካ ስለያ ስለደ ይሰርሕ ድዩ ሓውካ ምስ እስራኤል ብተደጋጋሚ ብዛዕባ ውሽጢ ኢራን ዘሎ ብዛዕባ እቲ ኒኩለራዊ ምንቅስቃስ እንተኾነ እውን ስለያ ናይ እስራኤል ሓበሬታ ኣለዎ ገለ በሃል ባህላ ዘራርባ ካብ ናይ ኣሜሪካ ንላዕሊ ስለያ ናይ እስራኤል ኣድማዕነት ኣለዎ ዝብል በቲ ሚድያታት ምስ እስራኤል ቀረባ ዝኾነ ቡገይሮም እዮም ከውፅዎ ዝፍትኑ ስለያ ናይ እስራኤል ዝያዳ ኣገዳሲ ሓበሬታ ዝረክብ ብፍላይ ንሂወት ናይ ዶናልድ ትራምፕ ድማ ዝያዳ ዝጥንቀቐሉ ዝመስል ዘረባ ንምውፃእ እቲ ሲአይኤ ኢልካ ኤፍቢአይ ኢልካ እቲ ናሽናል ሴኩሪቲ ኤንኤስኤ ዝብልዎ ናይ ኣሜሪካ ብምሉእ እዚ መዓት ባጀት ዘለዎ ኢንፋክት ክንደይ ባጀት ከም ዘለዎም ዘይፍለጥ ንሳቶም ዓቕሚ የብሎምን ንኣሜሪካ ፕሬዚደንት እንታይ ይመፀሎ እንታይ ይወርደሎ ክፈልጥዎ ይክእሉን እዮም እስራኤላውያን እዮም ተደጋጋሚ ከም ዝሰዱ ዘለዎ እዩ ዝበሃል ዘሎ ዋላ እቲ ውግእ ክጅምር ከለዎም ከምኡ ናይ እስራኤል ናይ ሞሳድ ስለያዊ ሓበሬታ እቲ ቤንያሚን ቢቢ ነትንያሁ ንዶናልድ ትራምፕ ፍሉይ ስለያዊ ሓበሬታ ፕሬዘንት ገይሩሉ ገይሩ የሚንዎን እዩ ዝበሃል ስለዚ ኩሉ እዚ ንሪኦ ዘለና ኩነታት ብዙሕ ትርጓመ ዘለዎ እዩ ዶናልድ ትራምፕ ድማ ኳርታ ገይሩ ሃዲሙ እዩ ዝበሃል ዘሎ ሃዲሙ እዩ ነፍሱ ድሒንዋ Mr. President, can you tell us about your ride on the airport catering truck in Turkey? Why did you need to do that? Well, it's only up to Secret Service. I just follow what they like to do. So I go by Secret Service and the military. They wanted me to go on a different flight, a different plane, equal safety, but they wanted me to do it, so I do it. I do what they say. The story comes as indirect negotiation. So እንታይ ዝብል ዘሎ ከምታ ዝበሉን እየ ዝገብር እቶም ሲክረት ሰርቪስስ ዝኾነ ይኹን ፀገም ከም ዘሎ ነጊሮም ኣብ ዝኸይድ ስለ ዝበሉኒ ኣነ እታ ዝበልዋ እየ ዝገብር ኣብታ ዝበሉና ከዓ እየ ዝኸይድ ስለዚ ንሳቶም ውሕስነት ዘይብሉ ኮይኑ ውሕስነት ዘለዎ ኣብዚ ኢሎምኒ ኩሉ ግዜ እሶም ዝበሉኒ እየ ዝገብር እንተወሓደ ኣብዚኣሲ ለቢሞ ምክንያቱ እቲ ዋላ እኳ ፕሬዚደንት ኩን ዋላ ሃብታም ኩን ዋላ ገለ ኩን እንድሕሪ ሓላዊ ዋርድያ ጌርካ ኣለኻ ጋርድ ጌርካ ኣለኻ እቲ ጋርድ ዝብለካ ልክዕ ከምቲ ኣገዳሲ ኢንስትራክሽንስ ተኸቲልካ ክትከድ ኣለካ ስለምንታይ ንሱ ንዓኻ ካብትሕን ሂወቱ ክውፊ እንድሕር ኣሎ ኮይኑ ትእዛዝ ናቱ ክሰምዕ ክትግደድ ኣለካ ተዘየለ ንነብስኻን ንዕኡን ኣብ ሓደጋ ኢኻ ትእትዎም ምክልኻል ናትካ ድማ ከቢድ ይኸውን እዚ ንሪኦ ዘለና ንሰምዖ ዘለና ድማ ዶናልድ ትራምፕ ሃዲሙ ከይዱ ብማዕዶ ማዕዶ ግን ሓያል ከም ዝኾነ
ፈጺሙ ዕላሙ ነክፍረግ ዝብል ከም ዘይኮነ ናበለ ተሕዲድ ትገብር ኣብ ትዊተር ካብ ትናትሩ ሶሻል ካ ጅግንነት መወዳእታ ከም ዝኾነ ገለ ስእልታትን ገለን ይዝርግሕ ኣብ ግዜ ግዳ ሓቂ ግን ንእሽተይ ሕማቕ ተመፅያ ህድማናቱ ንበይኒ ከምዛ ንሪኣ ዘለና ዶናልድ ትራምፕ ተዋስኦን ድራማን ግበር በሎ እምበር ካልእ ነገር ጉዳያቱ ይኮነን ኣብ ኩሉ ድማ ትዕግስቲ የብሉን እዮም ዝብልዎ ዘለዉ The story comes as Indonesia's Supreme National Security Council said Tuesday the strait would not reopen. Famously impatient, and he could escalate things with the Truth Social post, and this goes out the window. Also, of course, the midterms are approaching. And then lastly, and I write this in the piece as well, somebody reporting about how U.S. officials have been consistently surprised at how resilient Iran and its economy have been. No doubt, Iran's economy is worse off today than it was in February. No one disputes that. But they have shown they have much worse off. But they have shown, there's now a sense, though, they're not exactly at the breaking point either. So እንታይ ዝብል ዘሎ እቲ ሓደ ካብቲ ዝዓበየ ፀገም ናይቲ ዶናልድ ትራምፕ ምሕደራናቱን ኢምፔሽንት ዝኾነ ይኹን ስትራቴጂ ምስ ወሰደ ዝኾነ ይኹን ምርጫ ምስ ወሰደ ትዕግስቲ ይገብርኒ እዩ ዓቕሊ ገይሩሲ ክሳብ መወዳእታ ክፅበይ ኣይክእልን እዩ ዘሎ ሓንቲ ምርጫ ምስ ወሰደ ሓንቲ መንገዲ ምስ መረፀ ሓንቲ ስጉምቲ ምስ ወሰደ ንዓ ነኺስካ ንሓያል እዋን ክፀንሕ ኣለካ ወይ ናይ ቁጠባ ወሲዱ ሓያል ክፀንሕ ኣሎ ወተሃደራዊ ስጉምቲ ተወሲድኩም ዝኾነ ነገር ናይ ሰላም መንገዲ ተጀሚሩ ዝማዕባ ክፀንዕ ስለ ዘይክእል ካብትያ ናብትያ ስለ ዝዘልል ዘሎ ምስኡ ምስራሕ ወይ ዝኾነ ነገር ካብኡ ክመፅእ ዝኽእል ለውጢ ክትብሎ ኣዝዩ ከቢድ እዩ ስለዚ ኤምኦዩ ፈሪሙ ኣይፀንዐን ኩናት ጀሚሩ ኣይፀንዐን ጠጠው ኣቢሉ ሲስፋየር ኣይፀንዐን ሕጂ እውን እንተኾነ ኩሉ እቲ ቁጠባዊ ዕፅዋዶ ገለ ዝብሎ እውን ኣይፀንዕን እዩ ኩላታ ድፍትና ዘሎ ትንክፍ ግድፍ ስለ ዝኾነ ንኢራናውያን ሞር ሬዚሊየንት ነቲ ቃንዛን ሽግርን ከም ዝፃወረው ይገብሮም ኣሎ ብርግፅ ኢራናውያን ቁጠባናቶም ሽግር የብሉን ወይ ፀገም ኣየጋጥሞን ኣይኮነን ከቢድ ፀገም ገጢሞም ኣሎ ግን በዚ ዘሎ ናይ ቁጠባ መንገዲ ኢራን ክፈርስ ኢሉ ዝሓስብ የለን ኢራን ብኸምኡ ክፈርስ ዝኽእል ሃገር ከም ዘይኮነ እዮም ዝፈልጡ ኣብ ከምኡ ደረጃ ዘብፅሕ ሓደጋ ኣይኮነን ዘለዎ ፀገም ኣለዎም ግን እቲ ፀገም ዘለዎም ክፈርሱሉ ዝኽእሉ መንገዲ ናብ ክፈርሱሉ ዝኽእሉ መንገዲ ዝወስድ ኣይኮን that's what they are saying ጂ ናብቲ ዘለዎ ኩነታት ንሳቶም ሞር ሬዚሊየንት ኮይኖም ነቲ ኩነታት ዶናልድ ትራምፕ መዋፅኦ ኣብ ዘይብሉ ሽግር ከም ዝኣቱ ይገብርዎ ኣለዉ እዝን ወዲ እዝን ድማ ተደጋጋሚ ንሰምዖን ንሪኦን ዘለና ኩነታት እዩ the question is, how long is this going to take before this economic pressure forces Tehran to come to the table and actually do serious negotiations? Well, the president's best strategic move is to continue to Yeah, and then if abta jamirna zinabarna hamlasna Iran. So what that means is there's literally not going to be any constraint whatsoever, no matter how nominal, on Iran's nuclear programs in about 6 days. And I think this is why we're on a collision course. This isn't just a minor set of issues. We're not negotiating on the edges of how to end a war nobody wants. This is these are the details of what I've described for some time as Iran would play hardball as its period of maximum leverage came into being in the middle. ብሓፈሻ እንታይ እዮም ዝብሉ ዘለዉ ኢራናውያን ነቲ ኩነታት ናይ ኣሜሪካ ናይ ዶናልድ ትራምፕ ፅቡቅ ገይሮም እዮም ብብዎ ስለ ዘለዉ እንታይ ክገብሩ እዮም ሃርድ ቦል ዝበሃል ከምዚ ሕድገታት ኣይክገብሩን እዮም መሊሶም ንቕፅ ዝበለ ፖለቲካ ንቕፅ ዝበለ መንገዲ ንቕፅ ዝበለ መርገፂ ብምሓዝ ንዶናልድ ትራምፕ ከምዘይቀርቦምን ኣይክቐርብዎን እዮም ዝኾነ ዕድል ክብዎ ይኮኑን ነጎሽት ንክገብር ወይ እውን ናብ ሓደ መዕደብ ንክበፅሕ ሕድገታት ኣይክገብሩሉን እዮም ስለዚ እንታይ እዮም ዝብሉ ዘለዉ ዶናልድ ትራምፕ ግዜ እናቐፀላ ኣብ ዝኸደሉ ዘሎ ኢራናውያን ኣብቲ ኔጎሲሽን ወይ እውን ዝኾነ ይኹን ናይ ዝርርብ መኣዲ ወይ እውን ፈተነ እውን እንተሎ ዝኾነ ይኹን ፅቡቕ ዝርርብ ገይሮም ሕድገታት ገይሮም ከም ተቕድሚ ሕጂ ዝገብርዎ ዝነበሩ ንዕኡ ዘሕጉስን ንዓታቶምን መፍትሒ ክረኽብሉ ዝኽእል ኣይደልን እዮም ሃርድ ቦል ማለት ማክሲማም ሌቨሬጅ እቲ ዝደልይዎ ኩሉ እዝን እንተዘይተገይርልና ሓንቲ ንገብር ኢና ክብሉ እዮም ልክዕ ከምዚ ዋጋዕ ዕዳጋ ክግበር ከሎ ኣብ ሹቕ ንሓንቲ ንብረሲ 100 ምስ በለት ሸቃጢ እቲ ገዛኣይ ድማ ፈፂሙ ከምዚ ናይ ወይ ከዓ ከምዚ ናይ ቻይናውያን ዋጋዕ ዕዳጋ ዝበሃል 1000 ምስ በለካ ንስኻ ድማ 15 ኢልካ ትጅምር ተኮይንካ ኣብ መንጎ 1000 ዘሎን 15 ኢሉ ዝጅምርን ኣበይ ካ ተራኽቦም ዞም ሰባት እዚኣቶም ኣበይ ቦታ ካ ተራኽቦም ትኾን that's very hard so ከምዚ ዓይነት ኣዝዩ ዝተረሓሓቐ መርገፂ ሒዞም እንተለዉ እንታይ ዝፍጠር መወዳእታ እቲ ፀገም መፍትሕን ምርካብናቱ ከቢድ ይኸውን ዶናልድ ትራምፕ ብንድሕሪ ኢሎም ኢራን ብሓይሊ እዩ ነቲ ፀገም ክፈትሖ ምፈተነ ብሓይሊ ግን በይናይ ሓይሊ እቲ ዘለዎ ኩነታት
ነቲ ፀገም ክፈትሓሉ ኣብ ዝኽእል ደረጃ የለን ስለዚ ወላ ሓይሊ ክጥቀም ተበለ እውን እቲ ሓይሊ ኣይሕግዝን እዩ ዘሎ ካብ ፀሓካ ዝኽእል ኩነታት ኣይኮነን ንሱ እውን so Donald Trump is pretty much sandwiched. It's actually open now, and yet the actual number, what do we have? I think we have the actual numbers in front of us. Let's put A9 up here on the screen from drop sites. Unnamed U.S. official told Axios around 8 million barrels of oil are going through the Gulf every night. Reporting has not independently confirmed that. In fact, lower amounts of oil suggested by available tracking data report a total of 16.9 million barrels moving west to east through Hormuz from August 1st to August 7th. So I don't have the exact math in front of me, but I do know that that's not 8 million. ሕጂ እንታይ እዮም ዝብሉ ዘለዉ ብዛዕባ እቲ ነቲ ወሽመጥ ሕርሙዝ ተቆፃፂርና የለና ነዳዲ ድማ ከም ዘለናዮ ወይ ማለት ገለስ ነውፅእ ኣለና ኢና ገለ ዝብልዎ ዘለዉ ዳ ዶናልድ ትራምፕ ከምኡ ድማ እቲ ኣክሲዮስ ዝበሃል ከባቢ 8 ሚሊዮን በርሚል የውፅኡ ከም ዘለዉ ካብቲ ኤቭሪ ናይት ብለይቲ ሓቢዮም የውፅኡ ከም ዘለዉ ዝብል ዘሎ ንዑ ከረጋግፅ ዝኽእል ሓበሬታ ከምዘይተረኽበ ዘሎን እቲ ትራከርስ ኣይዲ ዳታ ዝርዮ ዘሎ ከምኡ ዘንፀባርቕ ከምዘይኮነ ግን ኣሜሪካ ብሕቡእ ለይቲ ብዙሕ ነዳዲ የውፅኡ ከም ዘለዉ እዮም ዝነግሩ ዘለዉ ሓቂ ዘይሓሶት ንግዜ ዝግደፍ እዩ ኮይኑ ተሪፉ ግን እቲ እንተስ ብማኒፕሌሽን እንተስ ሲሪየስሊ ካለ መንገዲ ስለ ዝረኽቡ ዘለዉ እቲ ዋጋ ናይ ነዳዲ ሬላቲቭሊ ኣብ 84 ኣብ 80ታት ተጠቐቢሎም ከም ዘለዉ እዩ ዝርአ ምስ ከምዚ ዓይነት ከቢድ ናይ ተፃብኦን ምሰሓሓብን ኣብ ዘለወሉ ደረጃ ዋጋ ናይ ነዳዲ ኣብ ከምዚ እዋን እውን ደው ክብል ኣብ ማይ ከኣለን ኢልካ ክትምግብ ትኽእል ኢኻ ገለ ነገርስ ኣለዎ so there is some ولا كم ملو يوصل على ذي بالك قلب من قد قلب الحتى جيروسيت واجنا ندادي أبتحتي أبدهن زخون بوتها أو at least برنت مالتي original تك عندي ندادي نقول أبغى دليل 200 أسران قلتها نيزلو أبتي ستاك ماركت زر قطرجن 84 بشدشتي زلوا رايت ناو أنا زريا زلوا ስለዚህ ንዑ እውን ዶናልድ ትራምፕ ብዝተፈላለየ ጥበባትና ገበረ ካነፍ ኣውፂዎ ሳለዩ ንግዚኡ ሃዲሙለ ይካው says that another ship was just struck in the Bab al-Mandeb Strait, and so you still have that choke point, which is happening. Don't forget, though, oil traders are literally delusional because Pakistan put out a statement today being like, things are close, and so $5 trillion for this year's defense budget. ብሓፈሻ እንታይ እዩ እቲ ጉዳይ እንተሪኻዮ ብኩሉ መንገዲ ንሪኦ ዘለና ኩነታት ናይ ክልቲኦም ሃገራት ቀሊል ከም ዘይኮነ ክልቲኦም ሃገራት ዕላማ ናቶም ንምህራም ተፈላለየ ብልሓት ይጥቀሙ ኣለዉ ዶናልድ ትራምፕ ብሓሶትን ብምትላልን ብካልእ ማኒፕሌሽንን እቲ ዕዳጋታት ኣሽኪዑ ብዙሕ ነገር ክገብር ይፍትና ኣሎ ኢራናውያን ድማ ነቲ ንሱ ዝገብሮ ዘሎ ሽጣራ መንገዲ እናዓፀቡ ከምዘይሰልጥ እናገበሩ ይቕፅሉ ኣለዉ and here we are ዓለምና ካብ መንጎ እዞም ክልተ ሓራምስ ተቐርቂራ ኣላ ብቁጠባ ይኹን ብካልእ ብፀጥታዊ ኩነታት ሃገራት ክልል ድማ ብዓብዩ ግዳይ ናይ ዝኩሉ ዝግበር ዘሎ እዮም ኮይኖም ዘለዉ ስለዚ እቲ ዝቕፅል እዚ ኩነታት እዚ ኣብ ዘባና እንታይ ፅልዋ ከልዎ ይኽእል ኣብቲ ዝቕፅል ቪድዮ ኢና ክንርኢ ላይክ ምግባር ኣይትረስዑ ደገፍኩም ኣይትረስዑ እናበልና ናይ ሎም ኣርእስቲ ኣብዚ ክንወዲና ኣብ ካልእ ኣጋጣሚ የራኽበና ኣብ ካልኦት ቪድዮ የራኽበና ተፅብቑ ቻው